ሰላም ሰላም ኣብብ ዘለኹሞ ሰላምን ጥዕና እንዳተመነኹ ሜሪ ኤምሳኹም ዘለኹ ንሎ ማዓንቲ ድማ ካልእ ቪድዮ ኣሰራርሓ ሻርማ ኣብ ገዛና ኣሒዘልኩም መፅእ ኣለኹ ናብ ኣሰራርሓ ኣከብለኩም ምሳይፅንሑ ኣብዚ ሰለፍ ደርሆ መቲረ ዘዳለኽዎ ኣለና ከምኡውን ሜክት ዝኾነ ናይ ሻርማ ቀመም እዚ ማለት እዩ ከምኡውን ብጣዕሚ ፅቡቅ ጌራ ኣድጊቐ ዝመተርክዎ ፃዕዳ ሽጉርትን ጅንጅብልን ኣለኒ ከምኡውን ኣብዚ ጥሑን ፓፕሪካ በርበረ ፀሊም ከምኡውን ዕርዲ ቀሪበ ኣለኹ ኣብ እጩ ከቢለና መታን ፅቡቅ ሕብሪ ክህበልና ከምኡውን ደሚን እጂ ኩሉ ብሓንሳብ እቲና ተዘቐረብናዮ ቀመም ከነሕብሮ ኢና ሕጂ ድማ ከምዚ ጌርና ምስ ሓዋወስናዮ ኣብዚ ኣባዴላ ቀሪበ ኣለኹ ቁሩብ ኦሊቭ ኦይል ክገብረላ እየ ዝኾነ ዘይቲ ክንጥቀም ንኽእል ኢና ኣነ ግን ሱ ስለድሎ ከ ክሱ ዝጥቀም ዘለኹ ሕጂ ድማ ኣብኡ ክንጠብሶ ኢና እጂ ከምዚ ኣጌርና ጠቢስና ድማ ናብ ዛቢያቲ ክንቅምትላ እያ ሕጂ ልክዕ ከምቲ ናይ ሻርማ ስጋ ምስ ክሳብ ዝኸውን ፅቡቅ ጌርና ኣድጋ ኣቢልና ንቑመት ክንሞትሮ ኢና ሕጂ ከምዚ ጌርና መቲርና ምስ ወደእና ድማ ሓዊ ከነህርሞ ኢና ንቑሩብ ደቃይቅ ማለት እዩ ኣነ ሕጂ ኣብዚ ነዊሕ ባኒ ቀሪበ ኣለኹ ንምሉኖ ማዓንቲ ሱ ክጥቀመ ዝኾነ ክንጥቀም ንኽእል ኢና ፒታ ዋላ እውን እቲ ረቂቅ ባኒ ማለት እዩ ሕጂ ከምዚ ገይረ ኣብ ማእኸል ጭድድ ኣቢሉ ድማ መጀመርታ ኩሙስ ክገብረሉ እየ ብድሕሪኡ እቲ ኣስቤዛ ከምኡውን ቻርማ ከምኡውን ኣብዚ ሸሊ ቀሪበ ኣለኹ ማለት እዩ ሳውስ ከምዚኣ ገይረ ምስ ወዳእኩ ድማ ኣብዚ ኣልሚንዮም ቀሪበ ኣለኹ ብኣጥቕልል ኣቢለ እንደገና ኣብ ክልተ ክቆርፀ እየ እምበኣር ከስ ንሎም ማዓልቲ ዘዳርኽዋ ቪድዮ እዚኣ ኣነራ ተፈቲኹማ ላይክ ኮመንት ሸር ኣይትረስዑ ኣብ ዝቕፅል ቪድዮ ክሳብ ንራኸብ ሰሰና እዩ